በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝኸበርኩም ህዝበ ክርስቲያን ብጸጋ ጎይታናን መድኃኒናን ኢየሱስ ክርስቶስ ኣብዚ ቅዱስ ስፍራ ዝተኣከብኩም ንቅዱስ ቃሉ ክንምሃር በረኸት ክንረክብ ከምዚ ገይሩ ብጸጋ ስለዝሓለወና ስለዝኣከበና ናብዚ ቅዱስ ዕለት ስለዘብፅሐና እግዚአብሔር አምላኽና ክብርን ምስጋናን ንዑ ይኹን። ሎሚ ከም ፈቃድ አምላኽ ካብቲ ናይ ዕለት ወንጌል ዝተነበበልና ካብ ወንጌል ማቴዎስ ምዕራፍ 6 ዘሎ ክንመሃር ኢና። ስለዚ ነቲ እንሪኦ ሓደ ብሓደ ክንርኢ ንበረኸት ኮነና ጸጋ ክበዝሓልና ናይ እግዚአብሔር ሰናይ ፈቃድ ይኹን። ሕራይ እምበኣር ሎሚ ንሪኦ ትምህርቲ ኣብ ሰማያት ሃብቲ ኣክቡ ዝብል ትምህርቲ ኢና ክንርኢ። ስለዚ ኣብ ሰማያት ሃብቲ ንእካብ ከም ዘሎ ኣብ ሰማያት ሃብቲ ክንእክብ ከም ንኽእል ከመይ ጌርና ኢና ኣብ ሰማያት ሃብቲ ክህልወና ዝኽእል ንዝብሉ ነገራት ክንድህስስ ኢና ማለት እዩ። ተቐዳማይ ንሪኦ እቲ ጥቕሲ ካብ መበገሲኡ ካብ ወንጌል ማቴዎስ ምዕራፍ 6 ቅዲ 21 ዘሎ ጥቕሲ ኢና ክንርኢ ማለት እዩ። እዚ ቃል እዚ ክዘዘኻኽረና ጎይታናን መድኃኒናን ኢየሱስ ክርስቶስ ከመይ ገይሩ ከም ዝመሃረና እንታይ ደሊ ከም ዘሎ ካባና ክንርድአሉ ንኽእል ኣዝዩ ንውሽጥና ዝሕዝን ንውሽጥና ዝዕብን ቃል እዩ ማለት እዩ። መዝገብካ ኣብ ዘለዎ ልብኻ ኣብኡ ኣሎ ይብል ማለት እዩ። መዝገብካ ወይ ድማ ሃብትኻ ኣብ ዘለዎ ልብኻ ኣብኡ ኣሎ። እዚ ቃል እዚ ኣዝዩ ዓሚቕ ምስቲ ህይወትና ዝተተሓሓዘ ስለ ዝኾነ ነዚ ነገራት እዚ ኢና ክንርኢ ማለት እዩ። እዚ ብዛዕባ እዚ ጥቕሲ እዚ ዘርእየና ብዛዕባ እቲ ልቢ ናይ ሰባት ልቢ ናይ ወዲ ሰብ ዝነግረና ዘሎ። ስለዚ እምበኣር ክርስቶስ እንታይ እዩ ዝበለ? ኣብቲ መዝገብኩም ዘለዎ ወይ ድማ ኣብቲ ሃብትኩም ዘለዎ ልብኹም ከዓ ኣብኡ ኣሎ። ንሱ ኣብቲ ልብኹም ዘለዎ መዝገብኩም ወይ ድማ ሃብትኩም ኣሎ ኣይበለን። እንታይ ዳ ኣብቲ ሃብትኩም ዘለዎ ልብኹም ከዓ ኣብኡ ኣሎ ብምባል ዝጅምሮ ማለት እዩ። ምስኡ ተተሓሒዙ ወዲ ሰብ ንልቢ ትእዛዝ ክህብ ኣይኽእልን። ንልቡ ትእዛዝ ክህብ ኣይኽእልን። ከመይ? ምክንያቱ ልቢ ንምንታይ እቲ ትከታተል ወይ ድማ ንምንታይ ትርኢ? ነቲ ወዲ ሰብ ጽቡቕ ኢሉ ዝሓሰቦ ልብና ከዓ ኣብኡላ ማለት እዩ። ስለዚ ብኡ መሰረት እቲ ሃብትና እቲ ትሕዝቶና እቲ ንብረትና ኣብ ዘለዎ ልብና ከዓ ኣብኡ ኣላ ማለት እዩ። ካልእ እንታይ ይብል? ልቢ ከም ሰንሰለት እያ ይብል። ሰንሰለት ብሰንሰለት ዝተተሓሓዘ ነገር ከምኡ እያ ናይ ልቢ። ነቲ ሰንሰለት እንተዳ ብትኽ ኣቢልካዮ እቲ ተታሒዙ ዘሎ ነገር ይወፅእ ይተርፍን ማለት እዩ። ስለዚ እታ ናይ ልቢ እሞ ልቢ ከም ሰንሰለት ስለ ዝኾነት ሃብትና ኣብ ዘለዋ ልብና ክትህሉ ስለ ዘለዋ ወይ ድማ ኣብኡ ስለ ዝኾነት ትርከብ ናትና ሃብቲ እንተ ደኣ ቀቢርናዮ ኣብ ምድሪ እንተ ደኣ ቀቢርናዮ ልብና ከዓ ምስኡ ትቕበረላ ማለት እዩ። እጂ እቲ ክልተ ዓይነት ሃብቲ እዩ ዘሎ። ሃብቲ ምድሪ ኣሎ፣ ሃብቲ ሰማያት ኣሎ ማለት እዩ። ናይ መጀመርታ እውን ምክንያቱ ታጠቐስና ኣብ ሰማያት ሃብቲ ኣክቡ እያ ትብል። ሃብትኹም ኣብ ሰማያት ይኹን እያ ትብል። ስለዚ ብኸምኡ መሰረት ልብና ምስቲ ሃብትና ኣብ ዘለዎ ስለ ክትህሉ ዝግባአን ስለ እትህሉን ኣብ መሬት እንተ ደኣ ቀቢርናዮ ሃብትና ልብና እውን ኣብኡ ተቐቢራላ ማለት እዩ። ብኡ መሰረት እሞ ልብና ኣብ ላዕሊ ሃብትና ኣብ ላዕሊ እንተ ደኣ ኮይኑ ልብና ከዓ ኣብኡ እያ ዘላ ማለት እዩ። ኣብ ላዕሊ እያ ዘላ። ስለዚ ብላዕሊ ስለ ዘላ በቲ ስሕበት ካብቲ ስሕበት ነፃ ትኸውን ማለት እዩ። በቲ ስሕበት ክትከይድ ኣይትኽእልን ማለት እዩ። ስለዚ እቲ ብስሕበት ክትከይድ ዘይትኽእል ከም ምዃና መጠን ልብና ኣብ ላዕሊ ክህሉ ይግባእ ምስ ሃብትና ማለት እዩ። ኣብዚ ንሪኦ ሎሚ ሰለስተ ነገራት ርኢና ኢና ክንከይድ ማለት እዩ። ሰለስተ ነገራት ክንርኢ ከለና ተቐዳመይቲ ንሪኣ እቲ ሃብቲ ወይ ድማ መዝገብ ማለትስ እንታይ እዩ?
ሃብቲ ማለት እንታይ ማለት እዩ ተኻለይቲ ንሪኣ ኸኣነ ልቢ ናይ ኩሉ ውሳኔ ማእከል እያ ሳልሰይቲ ክርስቶስ እቲ ሓቀኛ ሃብትና እዩ ዝብላ ሰለስተ ኢና ክንርኢ እዘን ሰለስቲአን ምስ ዘለና ግዜ ቅልጥፍ ኢልና ክንከይድና ማለት እዩ እቲ ቀዳማይ እቲ ሃብቲ ማለት ወይ ድማ መዝገብ ማለት እንታይ ማለት እዩ ኣብ መንፈሳውነት ህይወት ኣብ መንፈሳዊ ህይወት ክንሪኦ ከለና እቲ ሃብቲ ማለት ነዚ ናይ ዓለም ትሕዝቶ ወይ ድማ ኣታዊታት ናይ ሰልድና ዘይኮነ እንታይ ደኣ ብመንፈሳዊ ክንርአ ከሎ ፍልይ ዝበለ እዩ ዝኸውን ማለት እዩ ምክንያቱ እቲ ሃብትኻ ኣብ ዘለዎ ልብኻ እውን ኣብኡ ስለ ዝህሉ እቲ ሃብቲ ክንብል ከለና እምበኣረይ ሓደ ሰብ እምንቶ ዘቐምጠሉ እምነትና ነቐምጠሉን ወይ ድማ እቲ መንነትና እናሃንፀሉን ይኸውን ማለት እዩ እሞ ነዚ ነገር እዚ ብመንፈሳውነት ክንሪኦ ከለና ብመንፈሳዊ ኣረኣእያ እምነትካ ኣብ ኣምላኽ ምቕማጥ ማለት እዩ ሃብቲ ኣብ ኣምላኽ እምንቶ ክህልወካ ኣብ ኣምላኽ እምነት ክህልወካ ኣብ ክርስቶስካ እቲ ናትና መንነት እናሃንፀሉ ይኸውን ማለት ስለዚ ነዚ ሃብቲ ካብዘን ክልተ እዚአን ሓንቲ ኣብ ኣምላኽ እናሃንፀሉ ወይ ድማ ኣብ ኣምላኽ እምንቶ ምቕማጥን ኣብ ብክርስቶስ መንነትና ኣብ ክርስቶስ ምህናፅን ትኸውን ማለት እዩ በዘን ክልተ እዚአን ነገራት ኢና ንርኢ ሐዋርያ ቅዱስ ጳውሎስ ምዚ ክኸይድ ከሎ ነዞም ሃብታማት ናይዚ ምድሪ እዚ ከጠንቅቕ ከሎ ኣብ ቀዳማይ መልእኽቲ ጢሞቴዎስ ሐዋርያ ቅዱስ ጳውሎስ ናብ ጢሞቴዎስ ቀዳማይ ምዕራፍ 6 ፍቕዲ 17-19 ዘሎ ከምዚ ይብል ነቶም ኣብዛ ዓለም እዚኣ ዘሎ ሃብታማት ከይዕበዩ በቲ ክንሕጎስ ኩሉ ብልግሲ ዝሃበና እምበር በዚ ሓላፊ ሃብቲ ከይእመኑ ኣዝዞም ገበርቲ ሰናይ ክኾኑ ብሰናይ ግብሪ ክህብትሙ ለጋሳትን መማቐልትን ክኾኑ ናይ ሓቂ ህይወት ምእንቲ ክረኽቡ ነቲ ዝመፅእ ዘሎ ግዜ ፅቡቕ መሰረት ንርእሶም ክእክቡ ኣዝዞም እንዳበለ በዚ መገዲ እዚ ይምዕድን ይመክርን ማለት እዩ እምበኣረይ ሃብታማትና بتي بسناي جبرت سناي كنا بجبر سناي كأخن هبتم كرد أنا نزل نجارات الزون كنك على اسم مالتي مبار زي زرد أنا اتهابتي نلبنا خسر كوي خيلي نلبنا خسر كوي سلا زخيل نتي نأم لخبطاون أب حد أوان كتكوي خيلي مالتي لازم بار نزمتك كأتا كسامتك كأتا غيرون لبنا خسر زخيل هافتي أبي كان مقمطو أبي كأتخم زخيل كان ريوخن كلا لان نزيا أبنت تغن النحنتي أو نقل لوكاس معرف كلته 10 خلته كان فقد 10 شدي شخص عسران حدا زتصحفه أزيو عمق زبله ممهار له زي تي منسي أبتعمت حابتو وتوتو مصبقلو زتزاربو يخون مالتي تلبوس تسرق سلا زخونه نتي صحف نبملو او خينا نتنبيبنايو صقم زله يكونن ግን انا نتازل خو ثلاثه نغرات حزل لخون مالتي ثلاثه نغرات انتين انتي خغبر يلت انا مجمرتا زنبرت انتي خغبر انزسي نزي اتاتي كبلو زخل بوتا سلا زيبلي انتي خغبر بمبال نعو نخسفح يخيدون مالتي تقاليت زبلا دما ننفسي كم زخب لا له نفسي نعي بقى نبزح عمتات تتقمط الكي تحستنا نهله حيه بقى تحقوس تفسي دسيبلكي تسالسي تقع ناي موداتا زبلا بزح نغرات يتاطقس اندحر كل انت تقصرينا تا تنفرسس اندحريناين ወይ ድማ قصرታት اندحريناين بزح ነገር ዝብለና ግን በቃ ንዒ ብልዒ ስተይ ተሐጎሲ ثلاثه ነገራት ኢሉ አምላኽ ምብላዕን ምስታይን ምሕጓስን ዝጸልእ አይኮነን ዝኸልእ አይኮነን ማለት እዩ ግን ነዚ ስለ ዘይኸልእ አምላኽ ብኸመይ መገዲ ንገብሮ ወይ ድማ ብኸመይ መገዲ ክንሪኦ ንኽእል ግን ምጥንቅቕ ኣለና ልብና ንኸይሰረቕን ማለት እዩ እቲ እምበኣር እቲ ሃፍትና ተባሂሉ ዘሎ ወይ ድማ እቲ መዝገብ ተባሂሉ ዘሎ ሓደ ፍቕሪ ይኸውን ማለት እዩ እዚ ፍቕሪ እዚ ምድራዊ እንድሕር ኮይኑ ንሕና ከዓ ምድራውያን ኢና ማለት እዩ ኣብ ምድሪ ኢና ንተረፍ ተስፋና ምድሪ ዝኸውን ማለት እዩ
انت دقا اتي فقار زخون املاح كوينو فقرنا خا نحنا مستي ملكوتاو باهري تا زي اسيتي if God is your love you do have an access to participate in the divine nature ياتبل جف ازي عما زخونت نغرن مالتي املاح اندحر كوينو ناتنا فقر املاح اندحر كوينو ونياتو مستي ملكوتاوي ባህርያት ተኻፈልቲ ንኸውን ኣለና ማለት እዩ በኢየሱስ ክርስቶስ ገርና ተኻፈልቲ ንኸውን ነዚ ጉዳይ እዚ ክንሪኦ ከለና እታ ካልአይቲ ክንሕዛ ልብና ማእከል ናይ ውሳኔ እያ ትብል ልብና ማእከል ናይ ውሳኔ እያ ኣብ ምሳሌ ምዕራፍ 4 ፍቅዲ 23 ዘሎ እንድሕሪና እንታይ ዝብል ኩሉ ህይወት ካብ ኣይ ዝፍልፍል እሞ ንልብኻ ብኩሉ ጽቡቕ ምግባር ጌርካ ተኸናኸን ረአ ሓዝ ይብለና ማለት እዩ ስለዚ እቲ ናይ ልብና ነገር ክሳብ ክንምንታይ ዝኣክል ማእከል ውሳኔና ኮይና ትኸይድ ኣዝዩ ወሳኒ ይኸውን ማለት እዩ እዚ ልቢ ከም ሓደ ትካል ወይ ድማ ከም ሓደ ትካል እያ ማንያቱ እቲ ትካል እንታይ ምህርቲ እዩ ዘፍሪ እንታይ ምህርቲ እዩ ዝሸይጥ ዝልውጥ በቲ ብመሪሕነቱ ገይሩ ዝወስኖ ማለት ልብና ከዓ ነየናይ ሃፍቲ ኣትስዕብ ነየናይ ሃፍቲ ኣትወስድ ከም ሓደ ትካል ገርና ክንሪኣን ክንሓስባን ንኽእል ኢና ማለት እዩ ስለዚ እምበኣር እታ ልብና ንእሽተይ እኳ እንተኾነት ወይ ድማ ንእሽተይ ብቅርፂ ክንሪኣ ከለና ንእሽተይ እንተኾነት ግን ብዙሕ ነገራት እያ ትሕዝ ኩሉ ነገራት ከዓ ኣብ ልቢ እዩ ዝዕቋር ኣብ ልቢ ብዙሕ ነገር ይዕቋር ማለት እዩ ስለዚ ኩሉ ነገር ትሕዝ ቀዳማይ ንኣብነት እቲ ፅቡቕ ነገር ክትሕዞ ዝግባአን ወይ ድማ እትሕዞ ንብሎ ኣምላኽ ኣብ ልብና ይሓድር ምክንያቱ ንስኻትኩም መቅደስ ኣምላኽ ኢኹም ኢልና ሐዋርያ ቅዱስ ጳውሎስ መቅደስ ኣምላኽ ስለ ዝኾንና ኣምላኽ ኣብ ልብና ይሓድር ካልእ ከምቲ ህይወት ኣብ ልብና ኣላ ምክንያቱ ኩሉ ህይወት ካብ ኣይ ዝፍልፍል ኢልና ጥበበኛ ሰሎሞን እታ መንግስቲ እውን ኣብ ልብኹም እያ ዘላ ኣብ ወንጌለ ሉቃስ ምዕራፍ 17 ካብ ቁፅሪ 21 እንታይ ይብል nor they say here or there for indeed the kingdom of God is within you እታ መንግስቲ ኣምላኽ ወይ ናብ ዝረአ ወይ ድማ ኣብትረአ እንተበልኹም እታ መንግስቲ ኣምላኽ ግን ብርግጽ ብሓቂ ኣብ ማእከልኩም እያ ዘላ ኣብ ማእከልና እያ ዘላ እታ መንግስቲ ኣምላኽ ስለዚ ብኡ ስለ ዝኾነት ማእከል ናይ ውሳኔ ክንብላ ንኽእል ማለት እዩ ካልእ እሞ ልብና ኩሉ ትሕዝን ናይ ኩሉ ማእከልን ክሳብ ዝኾነት ነቲ ንምድራዊ ዝኾነ ኣብ ምድሪ ዝተርፍ ኣተኩራ ብኡ ክትእሰር ክንገድፋ ጽቡቕ ኣይኮነን ምክንያቱ እቲ ምድሪ ዘሎ ብዝተፈላለየ ግዜ ክጠፍእን ክበርስን ስለ ዝኽእል ማለት እዩ ከመይ ጌርና ኢና ሃፍትና ኣብ ሰማያት ነቐምጥ እዚኣ ከዓ ክርስቶስ ክምህር ከሎ ነቲ ናይ ምድሪ ሃፍትኹም ጓሓፍዎ ደርቢዎ ኣየድልየኩምን ኣይበለናን እንታይ ደኣ ኣበይ ክቕመጥ ከም ዝኽእል ፍለጡ ከመይ ጌርኩም ከም ተቐምጥዎ ከዓ ተረድኡን ኣጽንዑን እዩ ዝብለና ስለዚ ነቲ ሃፍትና ኣበይ ከም ዘሎ እንተደኣ ፈሊጥና ከመይ ጌርና ኣብቲ ዝግብኦ ቦታ ከነቐምጦ ከዓ ይነግረናን ይምህረናን ማለት እዩ ካልእ እዚ ናይ ሐዋርያ ቅዱስ ጳውሎስ ናብ ቆሎሴ ምዕራፍ 3 ፍቅዲ 1 ክሳብ 2 ዘሎ እታ ናይ መወዳእታ ብፍላይ ድማ ኣብታ ፍቅዲ ናይ 2 እቲ ኣእምሮኹም ኣተሓሳስብኹም ኣብ ላዕሊ ግበርዎ ናብቲ ምድሪ ይኹን እንዳበለ እዩ ዝምዕድን ዝመክርን ማለት እዩ ሕጂ ከመይ ጌርና ሃብትና ኣብ ሰማያት ክንእክብ ከም ዘለና ምክንያቱ ኣብ ሰማያት ሃብትኹም ኣብ ሰማያት ኣክቡ እንድያ ነይራ እታ ርእስትና እታ ናይ መጀመርታ ዝነበረት
جنعاء نمستامن ويدما نعاء نمسمارن دما كمي قرنا إن هابت بسميات كنكم نخل نتبلينا الرئة دليل زلهون مالت زي حجتها كبار زغونت قال نقول سب تبهي لاسي قد تاخذ قبر زي تغل اتمن اسي مسحاتته نكريستوس مسحاتته سنت خقبر مسبلوت ذا كيدموت زلك كل شيء تلو مالتي اجي زلك اخيد شيت اندحر تبهيلكا نخد قبرو از يخبد خيل مالتي ግን አገባብ ስለዘለዎ እዚኣ ኻነ ተባህሪያት ናይ ተወደ መዝሙር ኩልና ደቀ መዝሙር ስለዝኾና ባህሪያት ናይ ወደ መዝሙር ተኸውን ማለት እዩ እቲያ ምጽዋት መሃብ ይናል በምጽዋት ገርና ሀብትና ኣብ ሰማያት ክንክብ ንኽእል ማለት እዩ ዘነጽረልና ዘሎ እቲ ናይ ምድሪ ዘሎ ሀብትና ናብ ሰማያት ነግዕዘሉን ወይ ድማ ነሰጋግረሉን ይኸውን ማለት እዩ ቅዱስ ባስልዮስ ዓብይ እንታይ ኢሉና ኣሎ ኒ ድኻ ወይ ድማ ንዘይብሉ ሰብ እንተሃብካ እቲ ትሕዝቶኻ ወይ ድማ ሃብትኻ ይኮንካን ተጥፍእ ዘለኻ ወይ ድማ እዚ ሃብትኻ ኣብ ጽኑዕ ቦታ እንተቐመጥካዮ ከምኡ ይኮነን እንታይ ደኣ ነቲ ድኻ ኣብ ድኻ ዝገበርካዮ ነገር ኣይጠፍእን ኣብ ገዛኻ እንተገርካዮ እቶም ጻጼ ቁንቁን ዝበሃሉ ክበልዕዎ ክውድእዎ እዮም ኣብ ኢድ ኣምላኽ እንተ ደኣ ኣቐሚጥካዮ ወይ ድማ ኣብ ኢድ ድኻ እንተ ደኣ ጌርካዮ እንተ ደኣ ኣቐሚጥካዮ ግን ኣምላኽ ባዕሉ ክዕቅበልካን ክሕዘልካን እዩ ማለት እዩ ጽሙቕ ብዝበለ ሕጂ እቲ ንድኻ ንህቦ ወይ ድማ እቲ ንምጽውቶም ምጽዋት ኣምላኽ ክሕልወልናን ኣምላኽ ክዕቅበልናን ይኽእል ስለ ዝኾነ ብኡ ጌርና ኢና እቲ ሰማያዊ ሃብቲ እንእክብ ማለት እዩ ስለዚ ኣዝዩ ኣገዳሲ ትኸውን ህይወትና እጂ ኣብዚታ ሰለስተ ነገራት ከዓ ምስ አንተ ተሓሒዘን ቅድሚ ናፍታ ናይ መወዳእታ ምስጋርና ዘን ሰለስተ ነገራት እቲ ናይቲ ምስግጋር ዝበሃል ብመንፈሳውነት ሲ ምስግጋር ማለት ብምጽዋት ጌርካ ንዝብል ምጽዋት ክንገብር ከለና እቲ ዘለና ትሕዝቶ ነጥፍእ ኣለና ማለት ሙሉእ ብሙሉእ ነጥፍእ ኣለና ማለት ኣይኮነን እንታይ ደኣ እቲ ምድራዊ ዝኾነ ሃፍትና ኣብ ሰማያት ነቐምጥ ኣለና ማለት እዩ በዚ መገዲ እዚ ንኣምላኽ ኣብ ኢድ ኣምላኽ ዝተቐመጠ ሃፍቲ የለወና ማለት እዩ ተሓንቲ ካልአይቲ እቲ ኣምላኽ ክጻወቶ ዝኽእል ተራ ከም ሓላውን ከም ጓሳይ ናይቲ ሃፍትናን ከም ዓቃብ እንድሕር ቆፂርናዮ እቲ ብገዛና እንእክቦ ሃብቲ ብግዜ ክቕየር ይኽእል ክስረቕ ይኽእል ክዓኑ ይኽእል ከምኡውን ክጠፍእ ይኽእል ክስረቕን ክዓኑን ይኽእል ማለት እዩ እቲ ኣብ ኢድ ኣምላኽ እንቐምጦ ብምኽንያት ምጽዋት ጌርና ኣብ ሰማያት እንእክቦ ሃፍቲ ግን ዘለዓለማዊ ከም ቅዱስ ጽሑፍ ዝበለና ሰረቕቲ ኺዒቶም ኣይረኽብዎ ወላው እኳ በፍጽም ተኣምር እንተደልዩ እውን ክረኽብሉ ዘይኽእሉ መገዲ ይስቕመጥ ማለት እዩ ዘለዓለማዊ ንዘለዓለም ይቐምጠልና ኣምላኽ እዚኣታ ምስግጋር ናይ ልብኻ ምክንያቱ ሃብትኻ ኣብ ዘሎ ልብኻ ኣሎ እያ ዘረባ ዝነበረት ሃብትኻ ኣብ ዘሎ ልብኻ ኣለዎ እንድሕር ኮይኑ እንታ ልቢ ከመይ ገይራ ትሰጋገር ኢልና እምበኣር ከምቲ ሃብትና ካብ ገዛና ናብቲ ሰማያዊት ቤት ክሰጋገር ከሎ ልብና እውን ከምኡ ልዕል ትብል ናብ ሰማያት ማለት እዩ ቅዳሴና ኩሉ ግዜ በሰማይ ይሃሉ ልብኩም ዝብል ንጽውዖ ኣብ ሰማያት ልብኩም ይሃሉ እወ ልብና ኣብ ሰማያት ኣሎ كل إن دابلنا إنا نزارب ما تحجي كساب كن نمتاي رجسني هاتينا برجس دينا نتقال تردينا يو لبنا أبسمات كم زلون مالتي يا تنا يمود أتنا يسال سيتنا كريستوس يتحق إن هفتنا نزبل كريستوس ناي يتحق إن هفتنا ناي نفسنا يو قدس كيرلس ناي اسكندرية انتايلو ክርስቶስ በእምነት አባና ይሐድር እታ ነፍስና በአምላኽ ሃፍታም ትኸውን እቲ ነቲ ኩሉ ዝሕዝ አምላኽ ኣብቲ ኢድ ኩሉ ዝሕዝ አምላኽ እንቐምጦ ሃፍቲ ክመዓራርዮ ክወዳደሮን ዝኽእል ወላ ሓንቲ የለን ካልእ ቅዱስ ዮሐንስ አፈወርቅ
أبزي أنصر زبللنا كريستوس انت دا حزنا كلنا نجر لنا كريستوس انت دا أطفئنا وإذا ما مس كريستوس انت دا زي نبيرناها ولا حنت بلنا من مقالة كله حابتنا يزعل مزي انت حزنا يو توننا يو كريستوس الذي حزنا منم كم زي حزنا يو مخنياتو نسو نتي دخا نقص كجبر زغل نتي حفتام وإذا ما لعل زبلخا تحت كبل زغل صنوع حيال فلات أملاك كم زخونة إذا نقرأنا أنا مالتي سلزي تا كريستوس ناتنا هافت مقبارو مالتي سب نابت زفكرو إيز غيد كتاوق كعاري غيلي سلزم بار أتي هافتنا أم مدر انت الأخوين ويدما بزعبا زناي مدر زين داركنا نحسب نغيدن نحنا ون أم تسفانا أم مدر إيز ترف أم مدر إيز خون مالتي انت دا هافتنا كريستوس غيرنا حجنا يجن سماوي يعني أنا خون مالتي نتكاب سمايات ممسو معنا بسمايات كوستنا بطان خلونا مالتي قال أب كولوسي معرف كلته فقد سلسة زلون قالون نخلينا تي أب كريستوس كله حابت فلتاتن كله طبابن مزجب طبابن مزجب فلتاتن أب كريستوس تحابي له نتبل نجر أبتات أصغرنا حنا ببان خينا نمودة حجي نمودة زا تا فتنا نجزع رأسنا لبنا لومي انت حز له شنكات الساعة ويس سلام كابزي أينك حجيشنا أينك مزحشنا برجز لعل سلام سلزي له سلاميو نتي أبوشتنا زلوا شنكاتن الساعة كنوصو هنكل علنا لبنا تحضرلو لبنا تعرفلو هافتناها أقول له كم تقدمي تصحفت مالتي معناته مزجبكم أبزلو لبهم أقول له سلزبلان مالتي جزيا تا جبراونت كم يقرن أنا بجبراونت نريا إنبارنا في سمية وهافت خنس سجاجر ندحركنا بتاع مسواتي لنا يالنا مالتي الساخم قداميتي برايمري تولينا نبلا كان قداميتي مسارحت كان قبر خنقل لنا مالتي نتزلنا ناب سميات نسردو بإيد دخاتات غيرنا اب سميات هابتنا أكب هافتنا ناب سميات نسدلو بإيد دخاتات بمكبارنا مالتي اتا وصيتا نتبل وصيتا حجي هافتنا اب سميات انتدأ خوينو لبنا خا كابتي مفرح زخونه موت نصا تخون مالتي كابتي ጭንቀት ናይ ጽባሕ كابتي ماتيريال ويلد ويدما كابتي اب مدر زلو هابت ነገር ግዝእትና ተክትከውን አይተኸለን مالتي ናይ ሞዳታ ዝሕጂ ከምኡ እንድሕሪሉ እቲ ልብና ኣብዘል ሃብትና ኣብዘሎ ልብና ዝህልወሉ ቦታ ካፈለጥና ስለዚህ لبنا نابلع عليه سكال لبنا لعل يبلع بسميات بوتايه اللو مالتي كريستوس حافتنا اندحر قرنا مالتي كريستوس حافتنا انتدعا قرنا باتي عالم كتنسكنا خلا عالم كسقونا خلا قوها اي كسمعناني كنت شقرون حافتنا خوصر كله كنت شقرين خلنينا موت قربنا خلو حين فرحنينا زي قدامتنا يموداتها زي قداسيت مغنياتو because our true teacher Christ is unconquerable by this زي بموت كسعر زي نموت أسنفو زتنسئلنا نزمرلون نمرلون نأمنلون كويتا سلا نأمن كريستوس ناتنا سلا زغنه نسو بسرقة قطعة زي خلن زل علماء بعر بز مجد زجرنا بحصر زبالة أبتي أبسميات حبتنا كن إكولو نخيل مجدي كن ريون خينا مالتيو سلسني لكم سمعكم مني إخزافير أبصلتكم يسمعكم بسم أبن ولدن منفس قدسن حد أملاخ أمين